سلام كما يتوعد الكبرى تخطاتلتي فنو إير تي في نلومي سولس 18 سنة استدالوه زيناو مستندو حيزنا لكم قريبنا لنا نمكتال لكم بخبر زي عدم الشام تولدي بغنتاتو فيلم هاجر وفريد صالح ماما انقصي اب موداتا ناي زعمت ككاديو ኤርትራ ነበርቲ ደቡብ ሱዳንን ኡጋንዳን ሰማዕታቶም በሓበን ዘኪሮም ኣብ ደቡባዊ ቀይሕ ባሕሪ ኣብ ምዕባል ዓቕሚ ሰብ ጥዕና ዘተኮረ ስልጠና ተወዲቦም ኣብ ዲሞክራሲያዊት ሪፐብሊክ ኮንጎ ብቐቢላዊ ግጭት ሰብኣዊ ክሳራ ወሪዱ ኣብ ናይጄርያ ብሽበራዊ መጥቃዕትታት ብውሕዱ 37 ተቐቲሎም ኣሜሪካ ተወሳኺ ሰራዊት ናብ ዞባ ማእከላዊ ምብራቕ ከተዋፍር እያ ኣብ ኤርትራ ሕማማት ብምክልኻል ጥዕና ዜጋታት ንምውሓስ ካብ ዝሰላሰሉ ኣድማዕቲ መደባት ሓደ በብእዋኑ ዝካየድ ወፍርታት ክታበት እዩ ሳላዚ ወፍርታት ድማ ሸፈነ ክታበት ብምስፍሑ ብክታበት ምክልኻሎም ዝከኣል ሕማማት ኣብ ትሕቲ ቁፅፅር ኣትዮም ኢልካ ምዝራብ ይከኣል እንተኾነ ግን ገለ ሕማማት ዶብ ሰጊሮም ሃስያ ከውርዱ ስለ ዝኽእሉ እዚ እውን ዓብ ቆላሕታ እዩ ዝወሃቦም ኣብዚ ዓመት እዚ ክወሃብ መደብ ወፂሉ ዘሎ ሃገራዊ ወፍሪ ፀረ ሕማም አንቅፂ كم أبنت متقاسي كال ጋዜጠኛ ቢንያም ፍስሐጽን ዘዳለው ጸብጻብ ገረ መስቀል ገረዝጊሄር ከቅርቦይ ሃገራዊ ወፍሪ ፀረ ሕማም አንቅጽ ኣብ መወዳእታ ናይ ዝዓመት ክካየድ ምዃኑ ሚኒስትሪ ጥዕና ምስ ዝምልከቶም ኣካላት ኣብ ኣስመራ ኣብ ዝገበሮ ርክብ ሓቢሩ ኣብቲ ሓለፍቲ ሚኒስትሪ ጥዕና ኣብ ዞባታት ዝነጥፉ ኣካላት ምሕደራ ሚኒስትሪ ጥዕናን መሻርክትን ዝተረኽብሉ ንሰለስተ መዓልታት ዝቕጽል ናይ ስራሕ መደብ ንምውፃእን ሓበሬታ ንምሃብን ዝተወደበ ርክብ ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ በዚ ኣብ ወርሓት ሕዳርን ተሓሳስን ዝሰላሰል ወፍሪ ክታበት ካብ 1 ክሳብ 29 ዓመት ዝዕድሚኦም ኣስታት 2.8 ሚልዮን ዜጋታት ክኽተቡ ውጥን ወፂኡ ከም ዘሎ ገሊጹ ዝበዝሕ ክፋል ናይቲ ህዝቢ ድሕሪ ክታበት ሂብካ ይኾንካ እዚኣቶም ከዓ ናይ ምክልኻል ዓቕሚ ተጥርያን ኮይኖም እተን ክታበት ዘይወሰዱን ብፅላል ናይቶም ሙሉእ ክታበት ዝወሰዱ ከሓሙ ክነብሩ ክእሉ እዮም ስለዚ እቲ ባክተርያ ካብ ሰብ ናብ ሰብ ዝመሓላለፈሉ ዕድልሲ ትኾልፎ ስለ ዘለካ እቲ ሕማም ከይርእ ክእል እዩ ማለት እዩ ከምኡ ጥራይ ዘይኮነ ነፍሰ ወከፍ ዝተወልደ ቆልዓ ብፍላይ ከዓ ነተን ኣዝየን ሓደገኛ ዝበሃላ ኣብቲ ሓደገኛ ቦታ ኣለዋ ዝበሃላ ንኡሳን ዘባታት እዚ ካምፔን ዝምስተወደ ኣብቲ ስሩዕ መደብ ኣትዩ ከዓ ክታበት ክወሃብ እዩ ንኣብነት በዓል ዓዲ ኸላ ኣሎ እዚ ተሰነይ ኣሎ በዚ በዓል ሰዓፍ ኣሎ እዚኣተን ኩሉ ግዜ ኣብቲ ቅናት ናይ መንንጃይትስ ስፔርት ዝበሃል ስለ ዘለዋ ብቐረባ ከዓ መስተንግሮት ሃገራትን ስለ ዘደዋባ እቲ ሕማም ካብ ዶብ ናይ ምስትጋር ተቑሎን በብግዚኡ እውን ኣብ ሓደ ዝተወሰነ ኣዋርሕ ንቑፃየር ኣብ ዝህልወሉ ግዜ ብብዝሒ ስለ ዝረአ ነዚ ሕማም እዚ ምእንቲ እንደገና ከይርአማ ብገስኻ ይከውን ነተን ካልኦት ዞባታት ኣብዚ ኣብ ስሩዕ መደብ ኣትዩ ነፍሲ ወከፍ ዝተወልደ ቆልዓ ዓመት 6 ወርሒ ዕድመ ምስ መልአ ክታበት ከም ዝወሃቦ ክበር እዩ ኣብቲ ርክብ ዝተሳተፉ ክኢላታት ሕማም አንቅፂ ኣብ ትሕተ ሰሃራን ከባቢ ቅናት ምድርን ኣብ ዝርከባ 26 ሃገራት ኣፍሪቃ ከም ዝረአ ካብኣተን ድማ እተን 21 ቀዲመን ክታበት ከም ዘካየዳ ብምግላጽ ኤርትራ እውን ኣካልቲ ዞባ ብምዃና እቲ ሕማም ጠቕሊሉ ክጠፍእ ሃገራዊ ዘመተ ክታበት ከተበጋግስ ኣገዳሲ ምዃኑ ኣብሪሆም ኣቶ ቴድሮስ ይሕደጎ ብዛዕባ እቲ ወፍሪ ምስ ኤሪና ኣብ ዘካየዶ ቃለ ምሕትት እቲ ኣብ መላእ ሃገር ዝካየድ ክታበት አንቅፂ ናይ ፈለማ ስለ ዝኾነ ሰራሕተኛታት ሚኒስትሪ ጥዕና ኣፍልጦም ብዛዕባ እቲ ሕማምን ወፍርን ንምዕማቕ ናይ ኣሰልጠንቲ ስልጠና ይወሃቦም ከም ዘሎ ብምሕባር በዚ ኣገባብ እዚ እቲ ሓበሬታ ናብ ዞባታትን ንኡሳን ዞባታትን ከም ዝወርድ ሓቢሩ ካብዘን 26 ሃገራት እተን 21 ድሮቲ ሃገራዊ ዘመተ ክታበት ናይ ክታበት ፀረ ሕማም አንቅፂ ገይረንን ገሊአን ከዓኒ ኣብ ስሩዕ መደበን እቲኖ ኣለዋ ማለት እዩ ሕጂ እዚ ሕማም እዚ ካብ ዝኸባቢ ቅናት ምድሪ ክጠፍእ እንተኮይኑ ኩለንተን ኣብታ ቅናት ምድሪ ዝርከባ ሃገራት ሓደ ናይ ሓባር መደብ ኣውፅአን ኩላተን ከዓኒ ዝተዋሃደ ስራሕ ክሰርሓ ኣለዋ ማለት እዩ ሕጂ ምናልባት ንኣና ከምቲ ካልኦት ሃገራት ካ ብዙሕ ዘሸግረና ስለ እንተዘይኮነ ከምተን ንሳተን ዝገብሮ ዘለዋ ንሕና ክንገብር ንግደድ ኢና ስለዚ እዚ ሰፍሐ ዕድመ ናይ ዘለዎ ማለት ካብ 1 ዓመት ካብ 29 ዓመት ዳርጋ 70 ካብ 100 ናይቲ ህዝብና ድሕሪ ክታበት ዝወስድዎ እቲ ሕማም ፈጺሙ ጠጦ ክብል ጥራይ ዘይኮነሲ
نتي كالوت هاجراتون دقف يخوني ببكتيريا زسعبن كابسب نابسب زمحلالفن حمامان قصي اوشت 14 ساعات نقداياتو زقتل حدقنيا بمخانو بزي حمام زي كابس تلخفو اتم 50 مئتاويت نايموت حدقا كم زقاطمم صبصباتي تقصو ريديت تزاجر كارلوم 50 مئت نايتوم بزي حمام استلخف سبات نايممات عدلالو مالتي ولاون كونت رايزي كوني زكا لك نايمكل قال عقمن مفواسن غيركاون كحمش تسقع 10 كام ايتين ايتم تعنا تحليل زبركا يمونسي نبار زخونه ناي اكلاوسن كاله كمصالو مخيري لازم انتي تحمم كابسم نفسب بكافكاز وصو نطرت نغرات تصاف بره 10 زحلف حدا سنت حيمم متحمم كيترغاقن كله انت صنيحو بزحات سبات حصر غزي كلابع قلي مالتي اوشت حصر غزي تسحم مسبكا اوشت 14 سكا 48 ساعات كاني قطوس كون رديت تزغير كالو كمتكاخي مالتي እዚ ከምዚ ኢሉ እንከሎ ጎኒ ክታበት ፀረ ሕማም አንቅፂ ካብ 6 ክሳብ 59 ወርሒ ንዝዕድሚኦም ህፃናት ቫይታሚን ኤ ክዕደል ምዃኑ እውን ብተወሳኺ ተፈሊጡሎ ኤርትራውያን ነበርቲ ሪፐብሊክ ደቡብ ሱዳን ሰማዕታቶም ብሓበን ዘኪሮም ካብቲ ቦታ ንዝበፅሐና ሓበሬታ ሃብቶም ፍረዝጊያ ወሃይድወሎ ኣዲብ ዓብዱ ከቕርቦ እዩ ኤርትራውያን ነበርቲ ሪፐብሊክ ደቡብ ሱዳን ብምኽንያት 20 ሰነ መዓልቲ ሰማዕታት ብ16 ሰነ ዝወደብዎ መደብ ስለ ናጽነትን ምኽባር ልኡላውነትን ዝተሰውኡ ጀጋኑ ሽምዓ ብምውላዕን ውዕለቶም ዘንጸባርቕ ስነ-ጥባዊ መሰናዶታት ብምቕራብን ብሓበን ዘኪሮም ኣብቲ ሰበስልጣን ሪፐብሊክ ደቡብ ሱዳንን ብኣሽሓት ዝቑፀሩ ኤርትራውያንን ዝተረኽብሉ ስነ ስርዓት ኣምባሳደር ኤርትራ እቲ ዮሃንስ ተክለ ሚካኤል ኣብ ዘስምዑ ቃል 20 ሰነ መዓልቲ ሰማዕታት ኤርትራ ተባሂላ ክዝከር ዝደረኸ ምኽንያት ዝምልከት መብርሂ ድሕሪ ምሃብ ህዝቢ ኤርትራ ንኹሉ ጽንኩር ኩነታት ብልዑል ጽንዓትን ተወፋይነትን ክሰግር ዝኽኣለ ብቐንዱ ሕድሪ ሰማዕታቱ ብዝግባእ ንምትግባር ብዘለዎ ቁርብነት ምዃኑ ብርሂቦም ነቲ ዘይከኣል ምኽኣል ካብ ሰማዕታትና ዘውረሱና ክብሪ ዝበለ ኣምባሳደር ዮሃንስ ከምቲ ዝተፈላለዩ ተጻብኦታት እናመከትና ነፃ መስመርና ዘውሓስናን ዘሰሰናን ሃገርና ንምልማዕ እውን ውዳቤና ኣስጢምና ዓፀፋ ክንሰርሕ ከም ዝግባእ ኣዘኻኺሮም ናይ ክብሪ ዕዱም ኣብ ሚኒስትሪ ጉዳያት ወጻኢ ሪፐብሊክ ደቡብ ሱዳን ሓላፊ ጠረጴዛታት ኣፍሪካ ኣምባሳደር ማይክል ኒያንግ ብግድኡ ንጽኑዕ ደገፍ ህዝብን መንግስትን ኤርትራ ንቓልሲ ህዝቢ ደቡብ ሱዳን ብምዝካር ህዝቢ ኤርትራ ንሰማዕታቱ ንዘለዎ ክብሪ ብኣድናቆት ገሊጹ ሰማዕታትና ብዘይትካእ ህይወቶም ነባሪ ክብርን ሓበንን ኣግዚሞምና ዝበለ ኣቦ ወንበር ማሕበረኮም ኣቶ ሃብቶም ዘርኡ ብወገኑ ጥምረቶም ብምድልዳል ሃገራዊ መደባት ልምዓት ንምዕዋት ዘለዎም ቁርብነት ኣረጋጊጹ بتمساسالي محبركم إيرتراويان نبرتي أوغندا ب16 سنة بزودبو بمولع شمعان قعزو أجرنز تسني سنة سرعة سماعتاتهم بحبن ذكرهم أمباسادر إيرترا بريبوبليك أوغندا أتو محمد سليمان بزسمع مدرة ህዝቢ ኤርትራ ናጽነቱን ምርግጋጽ ልኡላውነቱን ሙሓስን ሰላም ንምስፋንን ረዚን ዋጋ ከም ዝኸፈለ ብምጥቃስ ተኣቲ ዘሎ ሓድሽ መድረኽ ድምር ውጽኢት መስዋዕትነት ስለ ዝኾነ ናይ ሎም ዓመት 20 ሰነ ፍሉይ ትርጉም ከም ዘለዋ ኣብሪሁም بمسواتي زمزاتن زتوحستن هاجر معقابن بلمعات مخلعن حدر سماعتاتنا يزبله امباسادر محمد نفس وكف زيغا نزين متكبار نقوح تساتفون ابركتون كعزز كم زغبا ازخاخيرم عبت مدب زت تساتفو زيغاتات بوغنم سماعتاتهم وترو ابلبهم مخانم بمتقاس حدرم نمتكبارن سدرا سوات نمتوار زجمرو مدبات نمقصالن زلوم دلونت ارغاغيصم زخمزيلن كل ابالات مينستري زينا باغاطام 20 سنه اب ناي زخر مدب وديبهم اتي ب 17 سنه بقصرت مينستري اب زركب ادراش هاجر ميديا زتخايد مدب ابالاتن عدمات سنطباغان بزغربو نسمعتاتن ترجمن زنصبارق ባህላውን ስነጥባውን መሰናዶታት ዝተሰነየ ነይሩ ነበርቲ ከተማ ባጽዕን ሰራሕተኛታት መንግስቲ ንኡስ ዞባ ተሰነይን ብምኽንያት 20 ሰነ መዓልቲ ሰማዕታት ኤርትራ ኣብ መቃብር ሓርበኛታት ናይ ምግራብን ጽሬትን ወፈራታት ኣሰላሲሎም ነበርቲ ከተማ ባጽዕን ኤሪና ብዝሃብዎ ሓበሬታ ዓመት መጸ ብምኽንያት 20 ሰነ ዝውድብዎ ወፈራ መደባት ምእንቲ ናጽነትን ምኽባር ልኡላውነትን ክብርቲ ህይወቶም ዝበጀው ጀጋኑ ወትሩ ኣብ ልብና ከም ዘለውን ምርግጋጽን መብጽዖም ንምሕዳስን ከም ዝኾነ ገሊጾም
كم أكل نايت مدب ببخابيون زلوا سدرا سوات نمحجاز بزل على توديبهم تبغسوسات موساد كم زركبون حابيرهم أبنو الزوات السنة زنطفو سرحنيات تكالات منجستي زكايرو تمساسال مدب حدر سماعات بسرح نمتكبار نزل لوم قربنت نمرقات كم زخنة قاليصهم زخم زيلون كله نبرتي كتما غردت تانتو كراب حالو زخلا قدا قديا مدفانن صريت كتما بمعقابن زتكره وفراتات وديبهم ازي مسكوبانه هنص اسغنن ولقاوያን ወነንቲ መካይንን በመትሕባር ዘሰላስሎ ስራሕ ካብተናይ ቀድም ሕጂ ዝያዳ አድማዕ መንባሩ ወኪል ኤሪና ሓቢሩም ጨንፈር ሚኒስትር ጥዕና ዞባ ደቡብ አቅሕ ባሕሪ ኣብ ምዕባል ዓቅም ሰብ ዘተኮረ ስልጠና ን25 ኣባላቱ ሂቦም እቲ ስልጠና ብቐንዱ ኣብ ሜላታት ምክልኻልን ፍወሳን ተመሓላለፍቲ ሕማማት ብሓፈሻ HIV AIDS ድማ ብፍላይ ዘተኮረ መንባሩ ወኪል ኤሪና ሓቢሮም ኣብቲ ስልጠና ብክልስ ሓሳብን ግብርን ዝተሰነየ ንምኽርን ማዕዳን ዝምልከት ኣስተምህሮውን ተዋሂቦም حلافي ጨንፈር ሚኒስትር ጥዕና ዞባ ደቡብ አቅሕ ባሕሪ አቶ አሰፋው ነጋሽ ኣብ ዘስምዖም ዝመዛዘም ቃል ሰልጠንቲ ዝቀሰሞ ትምህርቲ ንዝፀንሑ ማፍልጦ ዝድርዕ ምዃኑ ብምጥቃስ ብግብሪ ክሰርሕሉ ተላብዮም ኣብ ንዞባት ሰነይ ዝውሃብ ዘሎ ኣብ ሕጊ ዘተኮረ ጎስጓሳትን ኣስተምህሮታትን ኣብ ምብራቕ ንቕሓት ነበርቲ ዓቢ ኣስተዋጽኦ ይገብር ስለ ዘሎ ተርእዮ ገበናትን በደላትን ከም ዝነከየ ኣዛዝ መደበር ፖሊስ ንዞባት ለንተ ኣመናይ ዘውደ ሓቢሮም ተለንተ ኣመናይ ምስ ነበርቲ 5 ምሕዳራት ከባቢ ኣብ ዝገበሮ ርክብ ኣብ ዝሓለፈ ዓመት ዝተመዝገበ ገበናትን በደላትን ምስ ናይ ቅድሚኡ ብምንጽጻር ገበናት ብ47 ሚእታዊት በደላት ድማ ብ35 ሚእታዊት ከም ዝጎደለ ገሊጹም እዚ ዝካየድ ጻዕሪ ብዝተወደበ መልክዑ ክቕጽል ምዃኑ ብምሕባር ድማ ጥሕሰት ሕጊ ትራፊክን ብሰንኩ ስዕብ ሓደጋታትን እናገደደ ብምምፁ ንምቁጽጻሩ ሓያል ስራሕ ከም ዘድሊ ኣረድዮም ተለንተ ኣመናይ ኣብ መወዳእታ ክብርታት ሕብረተሰብ ዝድውኑ ኣነወርቲ ተግባራት ንምግታእ ህዝቢ ብሓፈሻ ወለድ ድማ ብፍላይ ደቆም ብስነ ምግባር ክኽስኩሱን ክከታተሉን ኣተሓሳሲቦም ቀፂሉ ዝቐርብ ዜና ሃገራት ወፃኢን ምክታልኩም ደጊመ ብኽብረድ ኣብ ምብራቃዊ ዞባ ኢቱሪ ናይ ዲሞክራሲያዊት ሪፐብሊክ ኮንጎ ዝተወልዐ ሓድሽ ቀቢላዊ ፍልልይ ዝጠንቁ ግጭት 161 ሰባት ከም እተቐትሉ ንሰብ መዝተሃገር ብምጥቃስ ማዕከናት ዜና ብ17 ሰነ ኣቃሊሐን እቲ ኣብ መንጎ ብሕርሻን ሞጋሰን ዝነበራ ቀቢላታት ሔማን ሌንዱን ዝተወልዐ ዕጥቃዊ ግጭት ልሙዕ ናይ ሕርሻን መጋሃጫን መሬትን ዝጠንቁ ምትፍናን ዝፈጠሮ ምዃኑ ተሓቢሮም ክልቴን ቀቢላታት ንዝሓለፈ ተኸታታሊ መዓልታት ብዘካይዶ ናይ መጥቃዕትን መልሰ መጥቃዕትን ግጭት ሓያል ቆልዓ ሰበይቲ ዝርከቦም ዓሰርታት ከም ዝቆሰሉን ሓያሎ ዓድታት ከም ተቃጸላን ሰብ መዝተሃገር ገሊጾም بمسارة أبتخابي زنتفا جبرت سنة تكارات جن قصري قدات كابتي استتقصى نلعلي مخانو زحبر زلهم نتيجة معرف زتوا فرو عبالات ستا ديمقراطية ريبوبليك كونغون قداي كم زخوني زحبر زلهم أبز حال فورح مجابي تام منجوزن كل التقبيلات بستول عتها مساسال جتشت بوحدو سلسان سلستن سبات كم بتغطلو سبات يحبرهم منجستي ديمقراطية ريبوبليك كونغو نتيجة مهدا أبتي قتلت زتوا فرو عب فردن مغربن سراويت نبتخابي أو عفيرو خمزليو كليتهم بعصر سنة بسمينا ومبرق نيجيريا باستفاد سمش برامج كعتات بومب بوحدو 3 سلميان سبات تقتلهم بتي بكتما كوندوغا كعس أجري عزبون زنبور سبات علامة زجبر متكعتي كالوت 4-5 قصور زحبرو سمز نيجيريا فتساميو شبرا وجل بوك حرام كخون كم زغل أمي تمالهم تشبرا وجل بعصر 4 سنة بسمينا ومبرق نيجيريا بزكايرو تمساسالهم متكعتي هي وت 3-4 سبات كم زتفاد سباتي تقسم كاب كل تشحن عتن جميرو أبتي كابي زنك أساقز زلو بوك حرام بزكايرو ترقاقامي شبرا ومتكعتات أستا 3 حسابات كقتلون كلو لعلي كل 3 مليون دمه تمزابيلهم نتشبرا من قصاص نمكتا أبتزوبات زكاير زلو بسراوي تعقاب سلام زد تدقفو وتهدرو سرحيتات زاقيت زد كأسفر 5 ترخبو يقلاتهم
متفنان أمريكان إيران أب زلعل ترزو عريقو خمزلو أب زقلصلو زلو أمريكا حدا شح توسختي أبلا السراويت نابزوبا مأكلاي مبرأ كتوافر مخانا جزياو صحاف مكلخال تهاجر باتريك شانهان بعسر شوعات سنة أفليتهم إيران نايتي أب وشمت عمان أب العلي كلتا نقداويان مراخب زتفت زمانتوجي تحتاتيت مخانا دقيمو زخصة ميستر شانهان اتفتصامه إيرانن بازم ول شبراوانن أبل علي ربحات أمريكان مشارختان فتيرون منزلو تصدتاو سقات زاقلحة مخان بمحبار نازن مقتاء هاقرو ابتزوبا وافيراتو زلاو التهدرو عقمي كتعبي قدن كم زخون أرديوم أمريكا درو كلتا عرموش مراخب كينات دبدبت نفرتي شحن حموش تاميتن أبالات سراويتن تصرى ميسايل تكنولوجين نما أكلاي مبراغن وشمت عربن موفارة يفلاتم أب كل تشحن عسر شمونتن كابتياب كل تشحن عسر تحموشتن زتبصحه نيران زملكت أهجراو سمع زواتم محدار بريزيدنت ترامب أبل علي إيران ترير قطبة وتسعنو زفتر حيالو إجارات وسين خمزلو يفلاتم بزي كازيم محدار بريزيدنت ترامب كاب إيران نداري زشمت هاجرات أبزحت أروان كقارصو أنت زي اللي عدد أجدا خمس خنايو أتنكي زلهم الزقلت زلو إيران بتياب كل تشحن عسر تحموشتن زتبصح سمع مسارات كتكتلو الزنحت جدب متن ممعبال يورانيوم أبزمت عسر تمعلتات كتحسو مخانا أتنكي غلام أفنيا وكيل أتوميكا وتسعات إيران أبزها بمجلسي متن معبال يورانيوم هاجرو بأربعة عزفي زايدو خمزة بمحبر بزد ما تي توسينو زتن حجدب متن معبال يورانيوم قدم مزام نايزورحي كتسقرو مخانا أرديوم من محدار واشنطن إيران نزو سدتو ناي معبال يورانيوم سقمتي نيوكليساو تسقطي كبل بمجلات إيران بتي استبت حسمع كم زي تغيرت زنت مخان بمجلات عبت تسمع زغتما هاجرات قبل عليات تسقط المفتار كاب تسمع كسحبة داقيمو تسوي علوم بريزيدنت فرنسا إيمانويل ماكرون بوغنو إيران تكايدو زلام معبال يورانيوم نتستبت حسمع زرق حدقنيا سقمتي كبل بمجلات توسخ الدبلوماسيا وتعري نمفتح تفتير زلو متفنان ككايد تسوي علوم أب دوباو معراب زوبا سيچوان ناي تشاينا بعسر شوعات سنة مشت بزقاتمه كلتها تختاتالي حدقاتات من قطقات مدرن نسو زصعبو مهمام مريتن بوحدو عسر تغلت سبات كم زموتن 120 كلتن كالوت كم زغسلون نسب مزي بلاو دحنة تهاجر بمتقاس مع كنات زينا أكاليحين أتي حموشتنت بتشعتن حموشتنت بخلتن ريكتر استعقنا حدقاتات أستات 10 كيلومتر أوشت إمارات بزتفترة تحت مدراو من قصقاس كم اتخستن ناي أستات فرق ساعات فرلي كم زنبورن دما كيلاتات تشاينا حبيروم بتحرقا حيال أبايتي كم زعنون قابل علي كالت تحت غرصون كفيلاو عنوت كم زوردن زردو سب مزي فيلاو دحنت توسخ دحر من قطقاتات بمسعبو قابل علي زيغاتات رعد فتيرو خمز ركب أرديوم أب كل تشحين شمونتن أب زوبا سيچوان بزتخسته تمساسال بحريا وحدقا أستات 7 حسابات كم زموتو زذكر صبصبات حدقاتات من قطقات ندري بترغاغامي كم زخصت يحبرهم بقداي عقر بحريا وغاز أب منغو تركن غريخن تفتيرو زنحه زي مقداو إن خرره خمز مصه يقلص علم إذا استحبره تركيا بتغريخ التم حدرو لاو جزئات قبرص نتفتات عدنا كتكاي دحر مجمرايو نتسقمتي زخننا قداي مينستر غريخ عليك سيبراس اوروبا حبرت ابل علي تركي اجدا كصدق بعسر شوعات سنه ابزها بمغلصي تصويعم عدنا تكايدلو زلا كابيل لاو جزئاتا مخانو تحبر تركي كتقصلو مخانات تحبر بمهلاوا ات زي مقراو مليسو كيجدد ناي قربات عزبتي سقاتهم يገልጹም اوروبا حبرت بزعبات ጉዳይ ንምዝራብ ዝመጽሰሙን ክጋባ መደብ ከም ዘሎ ተገሊጾም ግሪክን ቱርክን በቲ ንኽልቲአን ኣብ ዘዳውብ ምብራቃዊ ሸነኽ ሰላማዊ ውቅያኖስ ዝርከብ ዕቁር ባህርያዊ ጋዝ ንሓያል ዓመታት ከም እተኻሰሳ ጸብጸባት ይጠቕሱ حيالو أب معبال زركب هاجرات كاب دق نزأتو مدهانيتن حكمنا ومسارحيتاتن كاب تزقبو واقان العليك خفلالو يقدر خمزلوا حدش مصنعتها وتصبصب أفليتهم أب أمريكا زمدبرو ماكل أهجراو معبال زت بهاله ناي مصنعتن مرمرن تكال حيالو معبال زركب هاجرات نواقع حد عينة مدهانيت كاب زقبو واقع 300 تاوي توسخ بزلو متن يعدقو خمزلوا بمنصار زد ما نقطباتن هاجرات بقالو تتصلو وصع مخانو حبيروم حدا خاب قند طنقتات نايزي تكالات مفر مدهانيت هاجرات معراب نتياب هاجرات معراب زي خعبتو اتاويتات كابتن تحوتن ماكلاين عقم زلون هاجرات نمركابو كاب زغبرو الشفت زنقل مخانو اتمزنعتي انا تصيروم
በዚ ድማ ሓያሎ ትሑት ቁጠባዊ ኣታዊ ዘለወን ሃገራት ዝሓሸ ኣማራጺ ናይ ዋጋ ንምርካብ ክብላ ግዳይ ብቕዓቱ ዘይተረጋገጸ መድሃኒት ይኾና ከም ዘለዋ እቲ መጽናዕታዊ ጸብጻብ የረድም። ብውሽጣዊ ዓቕመን መድሃኒትን ሕክምናዊ መሳርሒታትን ንምፍራይ ዝህቅን ሃገራት ድማ ጥረ ነገራትን መሳርሒታትን ንምዕዳግ ኣብ ዘካየድዎ ጻዕሪ ነቲ ቴክኖሎጂ ብዝውንና ትካላት ሃገራት ዕንቅፋት ከም ዘጋጥመን እውን እቲ መጽናዕቲ ሓቢሩ። ኣብ ከክልተ ዓመት ዝካየደ ፓሪስ እተእንግዶ ምርኢት ነፈርቲ ትማል 17 ሰነ ብወግዒ ተኸፊቱም። ኣብቲ ፕሬዚደንት ፈረንሳይ ኢማኑኤል ማክሮን ዝርከቦም ብርክት ዝበሉ ላዕለዎት ሰብ መዚ ፈረንሳ ዝተሳተፎ መኽፈቲ ጽምብል ኣብ ምፍራይ ነፈርቲ መጓዓዝያን ነፈርቲ ኩናትን ዝነጥፋ ሓያሎ ትካላት ኣብ መጻኢ ናይ ዘማዕብለአን ነፈርቲ ንድፊ ውድኣት ነፈርትን ሒዘን ቀሪበን ኣለዋ። እዚ ኣብ ታሪኽ ምርኢት ነፈርቲ ብደረጃ ዓለም ዝገደመን ዝዓብየን ምዃኑ ዝንገረሉ ምርኢት ነቲ ብዝተፈላለየ ዓለማዊ ቅሉላዋትን ጸቕጥታት ሓያላት ሃገራትን እናተደኸመ ክመጽእ ዝጸንሐ ዓመታዊ ናይ 150 ቢልዮን ዶላር ንግዳዊ ንጥፈት ዘለዎ ኢንዱስትሪ ምፍራይ ነፈርቲ ንምብርባር ዝዓለመ ከም ዝኾነ ናይ ቀረባ ተዓዘብቲ ሓቢሮም። ኣብቲ ምርኢት ኩባንያ ምፍረ ናይ መጓዓዝያ ነፈርቲ ኤርባስ ዝነውሐ ርሕቀት ክትጓዓዝ እትኽእል ጀት ኣቕሪቡ። እዛ A321 XLR ዝተሰመየት ኤርባስ ንኣሽቱ ነፈርቲ መጓዓዝያ ንዝውንና መንገዲ ኣየራት ኣብ ምሕጋዝ ከም እትነጥፍ መራሕቲ ፈረንሳን ጀርመንን ድማ ብብዝሒ ክትፈሪ ዝኽእል ሰነድ ከም ዝኸተሙ ተሓቢሮም። እታ ነፋሪት እዚ ምርኢት ከይተዛዘመ እንከሎ ናይ ልዕሊ 200 ናይ ዕድጊ ጠለብ ክቐርበላ ትፅቢት ይግበር። نسعى استرالو زيناو مستندو بستزازي مولو زغصل فنو ارتفاق تكاتلو نعدم بروح معلتي سلام كم يتسمعكم كبرات عزبت علتاو زينا سبورت ونو زينا زغرب لكم ميكائيل حدقوم ኤርትራዊ ተወዳዳሪ ክለብ ኣስታና ኣመራዊ ቅዱስ ዝሳተፎ ዘሎ ቱር ዲ ስዊስ 2019 ትማል ሶኒ ብናይ ሳልሳይ መድረኽ ውድድር ቀፂሉ ነይሩ ናይ ትማል መድረኽ 162.3 ኪሎ ሜትር ርሕቀት ዝነበረ እያ እዛ መድረኽ ኣብ ጎላጉል ትዛዘም ብምባራ ንናይ ሽኳ ተቐዳደምቲ ክተርብሕ ትፅቢት ነይሩ እዩ ኣብ ሰዓት እውን 44.371 ኪሎ ሜትር እናረገፁ ናብ ፍጻመ በፂሖማ ኣብ መወዳእታ ተቐዳዳማይ ክለብ ቦራ ፒተር ሳጋን ዕዉት ኮይኑ እዚ ተቐዳዳማይ ንውድድሩ ብ3 ሰዓትን 39 ደቂቃን 25 ካይትን ክዛዝማ ከሎ ካልኣይ ጣልያዊ ኤልያ ቪቫኒ ካብ ክለብ ኬክስቴፕ ሳልሳይካ ጆን ዴገን ክሎብ ካብ ትሬክ ሴጋፍሬዶ ንዑ ከይከሰሩ ዝተኸተሉ ተቐዳደምቲ እዮም ኤርትራዊ መራዊ ቅዱስ ኣብዛ መድረኽ ካብ ዕዉት ዝኾነ ግዜ ከይከሰረ መበል 43 ደረጃ ሒዙ ንውድድሩ ከም ዝፈጸመ መርበብ ሓበሬታ ፕሮ ሳይክሊንግ ስታትስ ኣፍሊጣ ሎሚ ዓመት ንመበል 83 ግዜ ዝካየድ ዘሎ ቱር ዲ ስዊዝ ፒተር ሳጋን ብ7 ሰዓትን 51 ደቂቃን 31 ካይትን ክመርሖ ከሎ ካስፐር ኣስግሪን ካልኣይ ሮሃን ዴኒስ ከዓ ሳልሳይ ብምዃን ወከፎም ካብ ዝተቐዳደማይ 11 ካሊታ ድሒሮም ዝስዕቦ ተቐዳደምቲ ክኾኑ መርሃውኻ ካብዚ መራሒ 1 ደቂቃን 30 ካይትን ድሒሩ መበል 56 ደረጃ ሒዙ ናብ ናይ ሎሚ መድረኽ ክምርሕ እዩ ኣብ ናይ ነጥቢ ፒተር ሳጋን ብ22 ነጥቢ መራሒ ክኸውን ሮሃን ዴኒስን ሉዊስ ሳንቼዝን ዝኽተሉ ተቐዳደምቲ እዮም ኣብ ናይ መንስያትካ ዴንማርካዊ ካስፐር ግሪን ብ7 ሰዓትን 51 ደቂቃን 41 ካሊትን ኣብ ቅድሚ ዝርከብ ክኸውን መርሃውኻ ካብ ዝተቐዳደማይ 1 ደቂቃን 20 ካይትን ድሒሩ መበል 14 ደረጃ ሒዙሎም ኣብ ናይ ኣንበሳ ዓቐበት ክላውዲዮ ኢምሆቭ 21 ነጥቢ ብምካብ ኣብ ቅድሚ ዝርከብ ተቐዳዳማዩ ብጋንታኻ ጀርመናዊት ክለብ ቲም ሳንዌብ ብ23 ሰዓትን 35 ደቂቃን 32 ካይትን ክትመርሕ ከላ ናይ መርሃዊ ኣስታና ካብዛ ክለብ 1 ደቂቃን 9 ካይትን ድሒራ ታሽዓይ ደረጃ ሒዛ ናብ ናይ ሎሚ መድረኽ ኣምሪሓ ኣላ ቱር ዲ ስዊዝ ሎሚ ሶሉስ ብናይ 4ይ መድረኽ ውድድር ክቕፅሉ ተቐዳደምትኻ ካብ ሙርተር ተበጊሱ ኣብ ኣልሙርሼም ዝዛዘም 163.9 ኪሎ ሜትር ርሕቀት ኣብ ዘለዋ ውድድር ክጽመዱ እዮም ሊግ ዞባ ደቡብ ዝሓለፈ ሰሙን ኣብ ከተማ ደቀ ምሓረ ቀፂሉ ነይሩ ዝተረኽበ ውፅኢት ይስዕብ ዝሓለፈ ሰንበት ግጥም ዘካየዳ ደቀ ምሓረን ዓዲ ቀይሕን ነይረን ትፆታ ሓርፋፍ ኣብ ርእሲ ምንባሩ 1-1 ኢኻ ተዛዚሙ ካብ ዜና ስፖርት ንዞባ ዞባ ደቀ ምሓረ ከይወፃና ክቡራት ተዓዘብቲ ውድድራት ኩዕሶ እግሪ ካልኣይ ዲቪዥን ናይታ ከተማ ዝሓለፈ ቀዳም እውን ንሳልሳይ ሰሙን ቀፂሉ ነይሩ በዚ መሰረት ማእከል ከተማ ምስ ማይ ወርቂ 1-1 ሓዳስ ጋንታ ወቕርቲ ምስ ኣምሁር 1-1 ክፈላለያ ከለዋ ሓዳስ ጋንታ ትኹል ንሃዳሙ ብዘገረመ ናይ 3 ባዶ ውፅኢት ኣፋንያታ
እዚ ውድድር ዝመጽእ ቀዳም ሰንበት ክቕጽል ምዃኑ ካብ ኮሚሽን ስፖርት ከተማ ደቀ ምሓረ ዝተረኸበ ሓበሬታ የመልክት። ክቡራት ዓዘብቲ ንሎም ዝተዳለዉ ዕለታዊ ዜና ስፖርት ኣብዚ ይፍጸም። ሰላም